ናይ ሓባር ኣተሓሳስባ፣ ዕላማን ራእይን ዝውንን ህዝቢ፣ ምዕቡልን ኣሳታፍን ፖለቲካዊ ስርዓት፣ ሓያል ቁጠባ፣ ከምኡውን ማሕበራዊ ፍትሒ ዝነገሰ ሃገር ምህናጽ፣ ህዝብን መንግስትን ኤርትራ ቀዳምነት ሂቦም ዝሰርሕሉ ዘለዉ ቀንዲ ሸቶ ከም ዝኾነ ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ ገሊጹ። ኣምባሳደር ፍስሓጽዮን ነዚ ዝገለጸ፣ ንማሕበረኮም ኤርትራውያን ነበርቲ ቦሎኛን ከባቢኣን ኢጣልያ ብዛዕባ ህሉው ኩነታት ሃገር፣ ኣብ ልዕሊ ኤርትራ ዝካየድ ዘሎ ተጻብኦታትን መኸተ ህዝብን፣ ከምኡ ድማ ንዕማም ኤምባስን ቆንስልን ኣብ ኢጣልያ ብዝምልከት ኣብ ዝገበሮ ሰሚናር እዩ። ኣብቲ ሰሚናር ውሕስነት መግቢ ንምርግጋጽ ብህዝብን መንግስትን ዝሰላሰል ዘሎ ጥሙር ፕሮግራማት ልምዓትን ገስጋሱን፣ ምዕሩይ ዝርግሐ ኣገልግሎታት ጥዕናን ትምህርትን ንምርግጋጽ ዝተኻየደ ጻዕርታትን ውጽኢቱን ብዝምልከት ሰፊሕን ዝርዝራውን ሓበሬታ ዝሃበ ኣምባሳደር ፍስሓጽዮን፣ ብዝተፈላለዩ መንገድታት ዝካየዱ ዘለዉ ተጻብኦታት ንምብዳህን ንምፍሻልን ውዳቤታትን ንቕሓት ናይ ምብራኽ ንጥፈታትን ምውርጻጽ መሰረታዊ ከም ዝኾነ ኣብሪሁ። ኣምባሳደር ፍስሓጽዮን ጴጥሮስ ኣብ መወዳእታ፣ ድኽመታት ተለልዮም ንምፍዋሶም ድሮ ስጉምትታት ይውሰድ ከም ዘሎ ብምብራህ፣ ነፍሲ ወከፍ ዜጋ ህዝባዊ ግንባር ዝኾስኮሶም ክብርታት ሃገራዊ ጥምረት፣ ተወፋይነት፣ ጽንዓትን መኸተን ብዝለዓለ ብምንጽብራቕ፣ ሃገር እትሓቶ ንምምላእ ድልውነቱ ደጊሙ ከረጋግጽ ኣዘኻኺሩ። ተሳተፍቲ ብወገኖም፣ ብህዝብን መንግስትን ኤርትራ ንዝሰላሰል ዘሎ ልምዓታዊ መደባትን መኸተን ዘለዎም ደገፍ ብምግላጽ፣ ከም ወትሩ ሓድነቶም ዓቂቦምን ውዳቤታቶም ኣደንፊዖምን ካብኦም ዝሕተት ከም ዘማልኡ ኣረጋጊጾም። ሃገራዊ ማሕበር ደቂ ኣንስትዮ ኤርትራ ካብ 15 ክሳብ 17 መስከረም ሻብዓይ ጉባኤ ንምክያድ ምድላዋቱ ኣብ ምጽፋፍ ይርከብ። ሓደ ካብቲ መደባት ንንጥፈታትን ዓወታትን ማሕበር፣ ከምኡውን ንቕያ ታሪኽን ሱታፌን ኤርትራውያን ደቂ ኣንስትዮ ዘጉልሕ ሲምፖዚዩም እዩ። ካብ ኤሪና ፍረወይኒ ፍጹም ዘዳለወቶ ጸብጻብ ይስዕብ። ሃገራዊ ማሕበር ደቂ ኣንስትዮ ኤርትራ ብምኽንያት ናይቲ ካብ 15 ክሳብ 17 መስከረም ዝካየድ ሻውዓይ ጉባኤኡ፣ ንንጥፈታትን ዓወታትን ማሕበር፣ ከምኡውን ንቕያ ታሪኽን ሱታፌን ኤርትራውያን ደቂ ኣንስትዮ ዘጉልሕ ሲምፖዚዩም ከካይድ ምዃኑ ኣብ ኣሰናዳኢት ሽማግለ ጉባኤ ኣደ መንበር ሲምፖዚዩም ወይዘሮ ጸጋ ጋይም ንኤሪና ሓቢራ። እቲ ሲምፖዚዩም ኣካል ናይቲ ፍትሒ ፍኖትና፣ ማዕርነት ምዕራፍና ኣብ ትሕቲ ዝብል ቴማ ዝካየድ መደባት ሻውዓይ ጉባኤ ምዃኑ ዝሓበረት ወይዘሮ ጸጋ፣ ኣብ ዝተፈላለየ ንጥፈታት ሃማደአ ከም መሻርኽቲ ኮይነን ዝነጥፋ ሃገራውያን ማሕበራት ክሳተፍኦ ምዃነንን እቲ ምድላዋት ኣብ ደረጃ ምጽፋፍ ከም ዝበጽሐን ኣረዲኣ። ተሳተፍቲ ካብ ኣፍሪቃ እየን ዳርጋ። እተን ምሳና ኣብ ዝተፈላለየ መዳያት ብሓባር ክንሰርሕ ዝጸናሕና፣ መብዛሕትአን ናይ ኮሜሳ ሃገራት እየን። ካልእ እውን ናይ ኢስት ኣፍሪቃ ኢኣሲ ዝበሃል ትካል ነይሩ። ካብኡ ንዓታተን ዝወከላ ክህልዋና እየን። ካልኦት ከማና ዝኣመሰላ ማሕበራት ንደቂ ኣንስትዮ ዝሰርሓ እውን ክህልዋና እየን ማለት እዩ። ምስኣተን እውን ተራኺብና፣ ናይ ተመክሮ ምልውዋጥ ኣብ ዝሓለፈ 10 ዓመታት ኤርትራውያን ደቂ ኣንስትዮ እንታይ ገይረን፣ ኣበይ በጺሐን ዝብል ንሕና ተመክሮና ክስታይ ክንገብር ኢና፣ ክነካፍል ኢና። ብወገነን ንሳተን እውን እንታይ እንታይ ተመክሮታት ከም ዘለወን ንኸካፍላና እዩ። ስለዚሲ ናይ ተመክሮ ምልውዋጥ ዝዓለመ እዩ እቲ ሲምፖዚየም። ማዕርነት ደቂ ኣንስትዮ ኣብ ኩሉ መዳያት ብናይ ስራሕ ተኻፋልነት፣ ተጠቃምነት ኣገልግሎታትን ጸጋታትን ንምርግጋጽ ዝተኻየደ ጻዕሪ፣ ኣብ ልዕሊ ደቂ ኣንስትዮ ዝካየድ ጎዳእቲ ልምድታት ንምቁጽጻርን ንምውጋድን ዝተሰላሰለ ዕማማትን ዝተረኽበ ውጽኢትን፣ ከምኡውን ዘቤታዊ ሃልኪ ብምንካይ ቁጠባዊ ዕቤት ንምምዝጋብ ዝተዓመ ስርሓት፣ ገለ ካብ ትሕዝቶ ሲምፖዚየም ምዃኑ ዘመልከተት ወይዘሮ ጸጋ፣ ድሮ ንተሳተፍቲ ዝቐርብ ወረቓቕትን ምስኡ ዝኸይድ መሳለጥያታትን ዝምልከት መሰናድኦታት ከም እተጻፈፈ ገሊጻ። ተዳሊና ማለትሲ ተሳተፍትና መን እየን ክመጻ ዝኽእላ ዘይክእላ ፈሊጥና ኣለና። ካልእ እቲ ዝቐርብ ወረቓቕቲ እንታይ ክኸውን እዩ፣ መን ከቕርቦ እዩ ፈሊጥና ኣለና። ካልእ ምስቲ ጉባኤ ተኣሳሲሩ ኣብ መኽፈቲ፣ ኣብ መዕጸዊ፣ ኣብቲ በዓል ብኸመይ ክኸይድ እዩ፣ ብኸመይ ከ ክነወሃህዶ ኢና፣ እዚታት እውን ኩሉ ዳርጋ ኣጠቓሊልናዮ ኣለና ማለት እዩ። ከምዚ ዓይነት ኣጋጣሚታት ኪኖ ምጉላሕ ምስሊ ኤርትራዊት ጓል ኣንስተይቲ ኣብ ምልውዋጥ ተመክሮ ዘለዎ ተራ እውን ልዑል እዩ ዝበለት ወይዘሮ ጸጋ፣ እቲ ሲምፖዚየም ሃማደአ ኣብ ውሽጢ ዝሓለፈ 10 ዓመት ዝቐሰሞ ብሉጽ ተመክሮታትን ዝሓለፎ ብድሆታትን ብምጉላሕን ብደረጃ ኣህጉር ኣፍሪቃ ሓበራዊ መረዳእታ ብምፍጣርን ውጽኢታዊ ስራሕ ንምዕማም ዝሕግዝ ባይታ ከጣጥሕ ትጽቢት ከም ዝግበር ኣገንዚባ። ከም ኤርትራውያንሲ ብዙሕ ነገር ንሰርሕ፣ ግን ዓቀብቲ ኢና ማለት ኣይነካፍልን ኢና። ከምኡ ምኽንያቱ ከምዚ ሰሪሐ፣ ከምዚ ገይረ ዝብል ከምኡ ዓይነት ልምዲ፣ ከምኡ ዓይነት ባህሊሲ የብልናን። ሕጂ ግን ከኣ ክንገብሮ ዘለና እዩ። ምኽንያቱ ብዙሕ ነገር ንገብር ስለ ዘለናስ፣ እቲ ናህና ተመክሮታት ከኣኒ ንኻልኦት ከነካፍለሉሲ ኣገዳሲ እዩ። ስለዚ እዚ ባይታ እዚ ተጠቒምና ንሕና እቲ ዘለና ተመክሮታት ክሳ ክንገብር ኢና። ንሱ ጥራሕ ዘይኮነ ከኣ ክንመሃር እውን ንደሊ ኢና። ኣብቲ ንሕና ብዙሕ ዘይሰራሕናሉ እንተ ደኣ ሃልዩ፣ ወይ ከኣ ነቲ ዝሰራሕናሉ እውን ብኻልእ መገዲ ዝሰራሓሉ እንተ ደኣ ሃልየን፣ ካብኡ እውን ክንመሃር ንደሊ ኢና። ስለዚ ካብቲ እሳተን ዝህባና ሓበሬታታት እውን ብሉጽ ተመክሮታት ናታተን እውን ከካፈላና ስለ ዝኾነ፣ ንሱ እውን ንመሃረሉ ባይታሲ ክኸውን እዩ። ኣደ መንበር ሲምፖዝዩም ሻውዓይ ጉባኤ ሃማደአ ወይዘሮ ጸጋ ጋይም ኣብ መወዳእታ፣ እዚ መኣዲ ምብህሃል ዝሓቖፎ ሲምፖዝዩም ንሃናጺ ተራን ኣበርክቶን ኤርትራ ኣብ ኣፍሪቃ ብምድራዕ፣ ኣብ መዳይ ጾታዊ ኣድልዎ፣ ምዕዛዝ ሱታፌን መሰላትን ደቂ ኣንስትዮ ተርኡ ልዑል ክኸውን ዘለዋ እምነት ብምግላጽ፣ ንኹሎም እቶም ነዚ መልእኽቲ እዚ ብግቡእ ንምትሕልላፍ ዝጽዕቱ ዘለዉ ምስጋና ኣቕሪባ። ሓረስቶት ዘራእቶም ክሳብ ኣብ ቆፎኡ ዝኣቱ ምክትታሎም ክቕጽሉ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣቶ ገርጊስ ግርማይ ብክኢላታት ተሰንዩ ኣብ ዝገበሮ ርክብ ኣዘኻኺሩ። ጻማ ድኻሞም ምህርቲ ኣብ ቆፎኡ ምስ ዝኣቱ ከም ዝረጋገጽ ዝሓበረ ኣቶ ገርጊስ፣ ሓረስቶት ቀጻሊ ክትትል ብምግባር ዘራእቶም ካብ ባልዕ ክከላኸሉ፣ ኣባላት ሚኒስትሪ ሕርሻ ድማ ኣድላዪ ሞያዊ ምኽርን ሓገዝን ክገብሩሎም ተላብዩ። ኣብ ኪሚራ ንኡስ ዞባ ማእከል ደንካልያ ዝርከብ 210 ሄክታር ናይ ሕርሻ መሬት ብትራክተራት ይሕረስ ከም ዘሎ፣ ብመሰረት ኣቐዲሙ ዝተኻየደ ምስቲ ከባቢ ዝሰማማዕ ብልቱግን መሸላን ክዝራእ ከም ዝጀመረ ወኪል ኤሪና ሓቢሩ። ሓረስቶት ኣብ ዝሃብዎ ሓበሬታ፣ መንግስቲ ምስ መሬቶም ብዝሰማማዕ ዘርኢ ብምቕራቡን ብትራክተራት ክሕረሰሎም ምኽኣሉን ኣብ ስርሖም ዝህልዎ ኣበርክቶ ቀሊል ከም ዘይኮነ ብምሕባር፣ ዝተርፍ ዕማም ናቶም ምዃኑ ተገንዚቦም ኣበርክቶኦም ከም ዘሐይሉ ገሊጾም። ኪሚራ ኣብ ንኡስ ዞባ ማእከል ደንካልያ ምምሕዳር ከባቢ ማብራ ትርከብ ሰፊሕ ሕርሻዊ መሬት ዘለዋ ኮይና፣ ካብ ዓሰብ ንሸነኽ ሰሜናዊ ምዕራብ 350 ኪሎ ሜተር ርሒቓ ትርከብ። ነበርቲ ምምሕዳር ከባቢ ሃማሽ ድባ ንኡስ ዞባ ከርከበት ሳላ ዝተጠርነፉ ትካላት ትምህርቲ፣ ጥዕናን ጽሩይ ዝስተ ማይን ተዋዲድሎም ተኻፈልቲ ማሕበራዊ ኣገልግሎታት ክኾኑ ብምብቅዖም ርግኣት ዘለዎ ህይወት ይመርሑ ከም ዘለዉ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ዝተመርጸ ማእከላይ ቦታ ዝተዋደደ ፕሮጀክት ጽሩይ ዝስተ ማይ፣ መደበር ጥዕናን ናይ መባእታ ቤት ትምህርትን ህዝቢ ክጥርነፍ ከም ዘተባብዐ፣ ምጥርናፍ ድማ ነቲ ከባቢ ኣብ ንግዳውን ሕርሻውን ንጥፈታት ቅልጡፍ ምዕባለ የምጽኣሉ ከም ዘሎ ኣብሪሆም። ቀረብ ጽሩይ ዝስተ ማይ ልዕሊ ኩሉ ንኣዴታት ካብ ሃልኪ ከም ዘድሓነን ዘመልከቱ ወሃብቲ ርእይቶ፣ ደቂ ኣንስትዮ ኣብ እዋን ሓጋይ ክሳብ 2 ሰዓት ተጓዒዘን ጽሬቱ ዘይተሓለወ ማይ ካብ ምጉራት ከም እተናገፋ፣ ብመደብ ትምህርቲ ንዓበይቲ መሃይምነት ከጥፍኣ ድማ ዕድል ከም ዝረኸባ ኣረዲኦም። ኣመሓዳሪ ምምሕዳር ከባቢ ሃማሽ ዱባ ኣቶ ሁመድ ሼኽ ኦኖር ኣብ ዝሃቦ ሓበሬታ፣ ነበርቲ 10 ዓድታትን ቁሸታትን ናይቲ ምምሕዳር ከባቢ ኣብ ዝተመርጸ ከባቢ ብምጥርናፎም ዓቢ ረብሓ ከም ዝረኸቡ ነቲ ተዋዲዱ ዘሎ መሰረታዊ ኣገልግሎታት ብምጥቃስ ድሕሪ ምሕባር፣ ህዝቢ ረብሓ ምጥርናፍ ብግብሪ ርእይዎ ስለ ዘሎ፣ ምስፋሕ ማሕበራዊ ኣገልግሎታት ብኣጋ ቆላሕታ ክግበረሉ ኣዘኻኺሩ። ልዕሊ 3000 ህዝቢ ዝነብራ ሃማሽ ዱባ ሓንቲ ካብ ትሽዓተ ምምሕዳራት ከባቢ ንኡስ ዞባ ከርከበት ኮይና፣ ካብ ከረን ንሸነኽ ሰሜናዊ ምዕራብ ኣስታት 170 ኪሎ ሜትር ርሒቓ ትርከብ። ሚኒስትሪ ጥዕና ኣብ ዝተፈላለዩ ከባቢታት ዞባ ጋሽ ባርካ ዘካይዶ ዘሎ ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ናይ ምቁጽጻር መደባት ንምድንፋዕ ዘሰላስልዎ ዘለዉ ንጥፈታት እወታዊ ውጽኢት ይርከቦ ከም ዘሎ ነበርቲ ንኡስ ዞባ ሃይኮታ ሓቢሮም። ንሳቶም ኣብ ዝሃብዎ ሓበሬታ፣ ሰብ ሞያ ጥዕና ብዘካይድዎ ጎስጓስን ብዝህብዎም ቀጻሊ ምኽርን ኣፍልጦኦም ኣብ ምክልኻል ተመሓላለፍቲ ሕማማት ከም ዝበረኸ፣ ከም ውጽኢቱ ድማ ተርእዮ ሕማም ዓሶ እናንቆልቆለ ከም ዝመጸ ብምጥቃስ፣ ብፍላይ ኣብ እዋን ክራማት ዝንጸግ ጸረ ጣንጡ መድሃኒት፣ ንጥፈታት ምጽራይ ጣንጡ ዝራብሓሉ ቦታታት፣ ከምኡ እውን ንህዝቢ ዝዝርጋሕ ናሙስያታት ኣብ ምቁጽጻር ናይቲ ሕማም ልዑል ኣስተዋጽኦ ከም ዘለዎም ኣረዲኦም። ኣብ ምንጻግ ጸረ ጣንጡ መድሃኒት ዝተዋፈረ መንእሰይ ፊልሞን ኣርኣያ ኣብ ዝሃቦ ሓበሬታ፣ እቲ ዕማም ኣካል ናይቲ ሕማም ዓሶ ንምቁጽጻር ዝካየድ ንጥፈታት ምክልኻል ምዃኑ ብምጥቃስ፣ ንቕሓት ሕብረተሰብ ብምዕባዩ እቲ ስራሕ ብጽቡቕ ይሰላሰል ምህላውን ምትሕብባር ይረኽብሉ ከም ዘለውን ኣብሪሁ። ሓላፊ ከባብያዊ ጥዕና ኣብ ንኡስ ዞባ ሃይኮታ ኣቶ ተኽለብርሃን ተኽለዝጊ ድማ፣ ጎኒ ጎኒ እቶም ብትካላት ጥዕና ዝወሃቡ ሕክምናዊ ኣገልግሎታት፣ ንቕሓት ህዝቢ ኣብ ምክልኻል ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ክብ ምባል መሰረታዊ ብምዃኑ፣ ቀዳምነት ተዋሂብዎ ይስርሓሉ ከም ዘሎ ብምሕባር፣ ሳላቲ ብቐጻሊ ዝካየድ ዘሎ ስራሕ፣ እቲ ርድኢት እናሰረጸ ብምምጽኡ፣ ሕማም ዓሶ ንምቁጽጻር ዝካየድ ዘሎ ዕማም ውጽኢታዊ ከም ዝኾነ ሓቢሩ። ኤርትራዊ ማሕበረኮም ኣብ ባብሊንገን ጀርመን ንሃገራዊ ማሕበር ሓርበኛታት ስንኩላን ኲናት ንመግዝኢ መድሃኒት ዝውዕል 3,000 ዩሮ ገንዘባዊ ኣበርክቶ ገይሩ። ሓላፊ ውዳበን ሓበሬታን ናይቲ ማሕበር ኣቶ ኣብርሃም ክፍለጽዮን ንኤሪና ኣብ ዝሃቦ ሓበሬታ፣ ኣብ ሽቱትጋርት ጀርመን ዝርከብ ንኡስ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናትን ሃማደኤ ሽቱትጋርትን ቀጻሊ ጎስጓሳት እናካየዱ ሓገዛት ከም ዝልእኹ ጠቒሱ፣ ማሕበረኮም ባብሊንገን ዝወሰዶ ተበግሶ መቐጸልታ ናይዚ ዝተፈላለዩ ማሕበረኮማትን ጨናፍር ማሕበርን ዘበርክትዎ ሓገዛት ምዃኑ ኣብሪሁ። ኣባል ትካል ጥዕና መዓስከር ደንደን ሲስተር ቅድስቲ ገብረሂወት ብወገና፣ እቲ ዝተገብረ ደገፍ ኣብ ምምላእ ሕጽረታት ናይታ ትካል ኣስተዋጽኦ ከም ዝገብር ዘለዋ ጽኑዕ እምነት ብምግላጽ፣ ኤርትራውያን ማሕበረኮማት ንዝገብርዎ ደገፍ ኣመስጊና። ካብ ተጠቀምቲ ሓርበኛታት ስንኩላን ኣቶ ኪዳነ ዓንደብርሃን፣ ኣቶ ተሾመ ባህታን ኣቶ ሰመረ ተኽለን ኣብ ዝሃብዎ ርእይቶ፣ ነቲ ሓገዝ ንዝገበረ ማሕበረኮም ባብሊንገን ብምምስጋን፣ ዝግበረሎም ቀጻሊ ደገፍ ነቲ ንናጽነት ዝኸፈልዎ ዋጋ ክብሩ ዝውስኽ ምዃኑ ገሊጾም።